ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ምስ ኣሜሪካዊት ጋንታ ሊትሬክ ዝስለፍ ኤርትራዊ ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ናይ 2025 ፈላሚ ውድድሩ ኣብቲ ካብ 5 ክሳብ 9 ለካቲት ዝካየድ ቮልታ ኮሙኒታ ቫሌንሽያ ክጅመር እዩ። ቮልታ ኮሙኒታ ቫሌንሽያ ኣብ ስፓኛ ዝካየድ ናይ 2 ነጥቢ ፕሮ ደረጃ ዓቐን UCI ዘለዎ ውድድር ኮይኑ፣ ኣብዚ ዓመት ኣብ ሓሙሽተ መድረኻት ተኸፊሉ ብጠቕላላ 675 ኪሎ ሜትር ንውሓት ዝሽፍን ውድድር ከሰላስል እዩ። ኣማኑኤል ገብረእግዚኣብሄር ቻምፒዮን ኤርትራ ናይ ውልቅን ናይ ግዜ ውድድር ብምዃኑ፣ ንኽብሩ ኣብ ቀዳመይቲ መድረኽ ናይዚ ውድድር ባንዴራ ኤርትራ ዝወቀበት ማልያ ጋንትኡ ለቢሱ ክወዳደር ትጽቢት ይግበረሉ። ጽቡቕ ዕድል ንኤማ ምስ ጋንትኡ። ንኣጥቃዒት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ስፔን ዓለም ኮፍ ኢላ እናተዓዘበቶ ብዘይድሌታ ዝሰዓማ ፕረዚደንት ፌደሬሽን ኩዕሶ እግሪ ስፔን ነበር ሉዊስ ሩቢያለስ ብፈተና ብጾታዊ ዓመጽ ተኸሲሱ ኣብ ቤት ፍርዲ ከም ዝቐረበ ተሓቢሩ። ኣብቲ ኣውስትራልያ ዘአንገደቶ ጸወታታት ዋንጫ ዓለም ደቂ ኣንስትዮ ሲድኒ 2003 ኣብ ግጥም ፍጻሜ ሃገራዊት ጋንታ ስጳኛ ንሃገራዊት ጋንታ እንግሊዝ 1-0 ኣብ ዝሰዓረትሉ ናይ ፍጻሜ ጸወታ ካብ ውጽኢት ናይቲ ጸወታ ብዘይንእስ ሓደ ንኣቓልቦ መላእ ዓለም ዝሰሓበ ፍጻሜ ኣጋጢሙ ምንባሩ ይርሳዕን። ኣባላት ሃገራዊት ጋንታ ስፔን ድሕሪ ጸወታ ተሰሪዐ መላለይታት ኣብ ዝወስዳሉ ኣጋጣሚ ናይቲ ግዜ ፕረዚደንት ፌደሬሽን ኩዕሶ እግሪ ስፔን ዝነበረ ሉዊስ ሩቢያለስ ጀኒፈር ሄርመሶን ዝተባህለት ተጻዋቲት ብርእሳ ጎቲቱ ኣብ ከንፈራ ክስዕማ እንከሎ ኣብ ዓይኒ ካሜራ ምእታዉ ይዝከር። ድሕሪ እዚ ፍጻሜ ናብ ማዕከናት ዜና ዝወጸት እዛ ኣጥቃዒት ሃገራዊት ጋንታ ስፔን እቲ ፕረዚደንት ብዘይ ዝኾነ ናታ ፍቓድ ከም ዝሰዓማ ዋላ እኳ እንተገለጸ፣ ኣቦኻ ሩቢያሎስ ግን ብፍታዋ ከም ዝሰዓምዋ ሽምጦም ገቲሮም ክማጎቱ እዮም ተሰሚዖም። እዚ ተግባር ናይቲ ፕረዚደንት ነበር ኣብ ልዕሊ ፌደሬሽን ኩዕሶ እግሪ ስፔን ሓያል ተቓውሞታት ዘስዓበ ኮይኑ፣ ካብ ዝተፈላለዩ ኣካላት እቲ ሓላፊ ካብ ስልጣኑ ክወርድ ተደጋጋሚ ጻውዒት ዋላ እኳ እንተቕረብሉ፣ እንተኾነ ኣብቲ እዋን እቲ ፕረዚደንት ፈለማ ነቲ ተቓውሞ ምንጻጉ ካብ ሓላፍነት ከም ዘይወርድ ምግላጽ ዋላ እኳ ክመሳመስ እንተጸንሐ፣ ኣብ ልዕሊኡ ብዝወረደ ሓያል ነቐፌታ ግን ኣብ ልዕሊ ሕጋዊ ክሲ ገና ከይተመስረተ ከሎ ካብ ስልጣኑ ከም ዝለቐቐ ይፍለጥ። ኣብዚ ሕጂ እዋን ኣኽበርቲ ሕጊ ስጳኛ ኣብ ዘቕረብሉ ክሲ ሉዊስ ሩቢያለስ ብፈተነ ጾታዊ ዓመጽ ተኸሲሱ ኣብ ቤት ፍርዲ ከም ዝቐረበ ክግለጽ ከሎ፣ እታ ተጻዋቲት እውን ኣብዚ እዋን ካብ ትጻወተላ ኣብ ሃገረ ሜክሲኮ ትርከብ ክለብ ናብ ቤት ፍርዲ ስፔን ቀሪባ ኣንጻር ፕረዚደንት ነበር ናይ ምስክርነት ቃል ንክትህብ መደብ ከም ዝተታሕዘላ ተፈሊጡ። ብዘይካ እቲ ፕረዚደንት ነበር ኣሰልጣኒ ሃገራዊት ጋንታ ጆርጅ ቪልዳ፣ ሓላፊ ዕዳጊት ፌደሬሽን ሩበን ሪቨራን ዳይሬክተር ስፖርት ናይታ ሃገራዊት ጋንታ ኣልበርት ሉከን እቲ ፍጻመ ብፍቓድ ናይታ ተጻዋቲት ከም ዝተፈጸመ ብሓሶት ከእምኑ ፈቲኖም ብዝብል ክሲ ናብ ቤት ፍርዲ ከም ዝቐረቡ BBC ወሲኹ ሓቢሩ። ደረጃይ ናብ ስዑዲ ምስ ከድኩ እዩ ወሲኹ ጆን ዱራን። ኣብ ክለብ ኣስቶን ቪላ ናብ ስዑዳዊት ክለብ ኣል ናስር ዝተጸንበረ ኮሎምቢያዊ ኣጥቃዓይ ጆን ዱራን ንኽዕወት ናብ ስዑዲ ዓረብ ከም ዘምርሐ ይገልጽ። ኣካል ታሪኽ ክለብ ኣል ናስር ክኸውን እየ ዝደሊ ዝበለ ጆን ዱራን ኣብ ህይወቱ ኣብ ኩዕሶ እግሪ ዓበይቲ ነገራት ንምዕዋት እዩ ናብዚ መጺአ ኢሉ። እቲ ተጻዋታይ ወሲኹ ናብ ስዑዲ ሊግ ምግዓዝ ንዓይ ደረጃ ምውራድ ኣይኮነን፣ ስጉምቲ ንላዕሊ እዩ። ኣሰር ናይቶም ምስ ክለብ ኣል ናስር ዝተጻወቱ ኮሎምቢያውያን ተጻወትቲ ክስዕብ ዝደሊ ኢሉ። መራሒት ሰሪኣ ናፖሊ ነጥቢ ኣጥፊኣ። ኣብ መበል 23 ዙር ሰሪኣ ኢጣልያ ክለብ ናፖሊ ኣንጻር ሮማ ዘካየደቶ ወሳኒ ጸወታ ብናይ ሓባር ዓወት 1-1 ተፈላልያ። ስፒናዞላ ንናፖሊ ሸቶ ከመዝግብ ከሎ፣ ኣንጀሊኖ ድማ ንክለብ ሮማ ማዕረ ትገብር ሸቶ መዝጊቡ። ብኣሰልጣኒ ኣንቶኒዮ ኮንተ ትምራሕ ክለብ ናፖሊ ድሕሪ ሸውዓተ ተኸታታሊ ዓወታት ሰሪኣ ነጥቢ ኣጥፊኣ። ክለብ ሮማ ኣብ ዝሓለፈ ሸውዓተ ጸወታታት ሰሪኣ ስዕረት ኣይቀመሰትን። ሰሌዳ ደረጃ እተን ጋንታታት ምስ ንርኢ፣ ቀዳመይቲ ናፖሊ ብ54 ነጥቢ፣ ታሽዐይቲ ሮማ ብ31 ነጥቢ። ዝቕጽል መደብ ጸወታ ዘጋንታታት ሰንበት ቬኒዝ ኣንጻር ሮማ፣ ሰንበት ናፖሊ ኣንጻር ኡዲነዘ። ኣሰልጣኒ ቫላዶሊድ ካብ ስልጣኑ ክለቅቕ ይኽእል እዩ። ኣሰልጣኒ ስጳኛዊት ክለብ ሪያል ቫላዶሊድ ዲየጎ ኮካ እታ ክለብ ሓደ ተጻዋታይ ከተፍርም እንተዘይክኢላ ሎሚ ምሸት ካብ ስልጣኑ ክለቅቕ ከም ዝኽእል ገሊጹ። ኣርጀንቲናዊ ኣሰልጣኒ ዲየጎ ኮካ ቅድሚ ሒደት ሰሙናት ነታ ጋንታ ክሕዝ ከሎ እታ ጋንታ ክትሕይል ምዃና ቃል ከም ዝኣተወሉ ይግለጽ። ነዚ ስዒቡ እቲ ኣሰልጣኒ ሎሚ ምሸት መስኮት ዝውውር ቅድሚ ምዕጻዉ ንሓደ ተጻዋታይ እንተዘይተፈሪሙ ካብ ስልጣኑ ከም ዝለቅቕ ኣጠንቂቑ ከም ዝነበረ ይግለጽ። ሪያል ቫላዶሊድ ኣብ መስኮት ዝውውር ወርሒ ጥሪ ዝኾነ ተጻዋታይ ኣይፈረመትን። ብኣንጻሩ ተጻዋታይ እታ ጋንታ ጁማ ባህ ካብታ ክለብ ወጺኡ ናብ ሌንስ ተጸንቢሩ። ብተወሳኺ ሪያል ቫላዶሊድ ትማሊ ምሸት ኣብ ስምምዕ በጺሓ ነቲ ወሳኒ ከፋሊ ሉካስ ሮዛ ናብ ክለብ ኣያክስ ክትሸጦ ክኢላ። ምባፐ ቅዲ ጸወታይ እንተተኸቲሉ ክዕወት እዩ። ሮናልዶ። ማድሪድ ንምባፐ ክትከላኸለሉ ኣለዋ። ፖርቱጋላዊ ሓሙሽተ ግዜ ተዓዋቲ ባሎን ዲኦር ክርስቲያኖ ሮናልዶ ኪልያን ምባፐ ከም ኣጥቃዓይ ብዝገበሮ ኣገባብ እንተዝጻወት ዕዉት ከም ዝኸውን ገሊጹ። ሮናልዶ ምባፐ ኣብ ቁጽሪ 9 ምጽዋት ነገራት ቁሩብ ሓላሊኽዎ ኣሎ ድሕሪ ምባል፣ እሱ ናይ ቅድሚት ኣጥቃዓይ ከመይ ገይሩ ከም ዝጻወት ኣይፈልጦን እዩ፣ ምኽንያቱ ቦትኡ ኣይኮነን። ሮናልዶ ወሲኹ፣ ኣነ ኣብ ሪያል ማድሪድ እንተዝኸውን ነይረ ንኪልያን ምባፐ ከም ኣጥቃዓይ ከመይ ገይሩ ከም ዝጻወት ምመሃርክዎ ኢሉ። ምኽንያቱ ኣነ ኣጥቃዓይ ኣይነበርኩን፣ ግን ከም ኣጥቃዓይ እየ ተጻዊተ። ኣነ ንምባፐ ተዝኸውን ከምቲ ኣነ ከም ኣጥቃዓይ ኮይነ ዝተጻወትኩ ተመሳሳሊ መንገዲ ምተጻወትኩ ነይረ። ደገፍቲ ሪያል ማድሪድ ንኤምባፐ እንተተንከባኸብዎ ብዙሕ ሓጎስ ከምጽእ ምዃኑ ኣይጠራጠርን እየ። ብጣዕሚ ንፉዕ ተጻዋታይ እዩ፣ ማድሪድ ክትከላኸለሉን ክትሕግዞን ኣለዋ ኢሉ። ንኪልያን ምባፐ ኣዝየ እየ ዝፈትዎ፣ እዚ ዝብሎ ዘለኹ ንሱ ንዓይ ከም ኣርኣያኡ ስለ ዝጥምተኒ ኢለ ኣይኮንኩን፣ ኣነ ንዕኡ ከም ብሉጽ ተጻዋታይ እየ ዝርእዮ ኢሉ። ዜና ምስግጋር ተጻወትቲ። ቶተንሃም ንኣጥቃዓይ ባየር ሙኒክ ማቲያስ ቴል ብልቃሕ ንምፍራም ከም ዝሰማምዐት ይገልጽ። እዚ ወዲ 19 ዓመት ኣጥቃዓይ ማቲያስ ቴል ንሕክምናዊ መርመራ ናብ ለንደን ከም ዝኸደ ይግለጽ። ዌስትሃም ዩናይትድ ንጄምስ ዋርድ ፕሮውዝ ካብታ ብልቃሕ ዝጻወተላ ክለብ ኖቲንግሃም ፎሬስት ከም ዝጸውዓቶ ዘ ኣትለቲክ ሓቢራ። ኤሲ ሚላን ሜክሲካዊ ኣጥቃዓይ ሳንቲያጎ ጂሜነዝ ካብ ፌየኖርድ ከም ዘፈረመቶ ብወግዒ ኣፍሊጣ። እዚ ተጻዋታይ ክሳብ 2027 ምስ ኤሲ ሚላን ናይ 4 ዓመት ውዕል ከም ዝፈረመ ተገሊጹ። ቸልሲ ተዓዊታ። ቸልሲ ኣብ መበል 24 ሰሙን ፕሪምየር ሊግ እንግሊዝ ኣንጻር ዌስትሃም ኣብ ዘካየደቶ ግጥም 2 ብ1 ተዓዊታ። ፔድሮ ኔቶን ቢሳካን ንብሉዝ ናይ ዓወት ሾታት ከመዝግቡ እንከለዉ፣ ጃሮድ ቦወን ድማ ንዌስትሃም ሾታት ኣመዝጊቡ። ሰሌዳ ደረጃ ሊግ እዘን ክለባት ምስ ንርኢ፣ ራብዐይቲ ቸልሲ ብ43 ነጥቢ፣ መበል 15 ዌስትሃም ዩናይትድ ብ28 ነጥቢ። ዝቕጽል መደብ ጸወታ እዘን ጋንታታት፣ ዓርቢ ብራይተን ኣንጻር ቸልሲ፣ ቀዳም ዌስትሃም ኣንጻር ብሬንትፎርድ። ባየር ሙኒክ ውዕል ሓላዊ ልዳታ ኣናዊሓ። ጀርመናዊት ክለብ ቡንደስሊጋ ባየር ሙኒክ ንቁጽሪ 1 ሓላዊ ልዳት ማኑኤል ኖየር ውዕል ከም ዘናውሓትሉ ኣፍሊጣ። እዚ ወዲ 38 ዓመት ምኩር ሓላዊ ልዳት ማኑኤል ኖየር ንተወሳኺ ዓመት ስፖርት ኣብ ባየር ሙኒክ ክጸንሕ ከም ዝሰማምዐ ተፈሊጡ። ማኑኤል ኖየር ድሕሪ ምፍራሙ ተጻዋታይ ባየር ሙኒክ ኮይነ ክቕጽልን ኩዕሶ እግሪ ከስተማቕርን እየ ዝደሊ ኢሉ። ዩናይትድ ተጻወትቲ ከተፈርም ድያ? ማንቸስተር ዩናይትድ ሎሚ ምሸት መስኮት ዝውውር ቅድሚ ምዕጻዉ ዝኾነ ሓድሽ ተጻዋታይ ከም ዘይተፈርም ዘ ኣትለቲክ ሓቢሩ። ማንቸስተር ዩናይትድ ኣብ መስኮት ዝውውር ፓትሪክ ዶርጉ፣ ሄቨንን ዲዮጎ ሊዮንን ከም ዘፈረመት ይፍለጥ። ብኣንጻሩ ኣርጀንቲናዊ ኣጥቃዓይ ኣሌሃንድሮ ጋርናቾ ኣብታ ክለብ ክጸንሕ ምዃኑ ይግለጽ። ተጻዋታይ ቶተንሃም ንዝተረፈ ዓመተ ስፖርት ካብ ጸወታ ወጻኢ ኮይኑ፣ ክለብ ሰሜን ለንደን ቶተንሃም ሮማንያዊ ተኸላኻላይ ራዱ ድራጉሲን ከቢድ ማህሰይቲ ከም ዘጋጠሞ ኣረጋጊጻ። እቲ ተጻዋታይ ኣብ የማን ብርኩ ዘጋጠሞ ማህረምቲ ACL ምብጣስ ጅማውቲ ማህረምቲ ምዃኑ ይንገር። ነዚ ስዒቡ ድማ ራዱ ድራጉሲን ብሰንኪ ከቢድ ማህረምቱ እዚ ዓመተ ስፖርት ወጻኢ ምዃኑ ተገሊጹ። ኣልነስር ተዓዊታ። ስዑዲ ዓረባዊት ክለብ ኣልነስር ኣብ ሻውዓይ ዙርያ ቻምፒዮን ሊግ ኤስያ ንኣልወስል 4-0 ረቲዓታ። ናይ ኣልነስር ናይ ዓወት ሾታት ክርስቲያኖ ሮናልዶ ክልተ፣ ፋቲልን ኣልሓሰንን ኣመዝጊቦምን። ክርስቲያኖ ሮናልዶ ብዚ ዓመተ ስፖርት ሻድሻይ ቶቶ ቻምፒየንስ ሊግ ኤስያ ኣመዝጊቡ። ፖርቱጋላዊ ተጻዋታይ ክርስቲያኖ ሮናልዶ ኣብ ናይ ኩዕሶ እግሪ ህይወቱ መበል 923 ሸቶ ኣመዝጊቡ። ሰሌዳ ደረጃ ቻምፒየን ሊግ ኤስያ ኤሊት ዌስት ኣልነስር ብ16 ነጥቢ ሳልሳይ ደረጃ ክትሕዝ ከላ፣ ኣልዋስል ድማ ብ11 ነጥቢ ኣብ ሓምሻይ ደረጃ ትርከብ። ዲሳሲ ናብ ኣስቶን ቪላ ክጽንበር ተሰማሚዑ። ክለብ ኣስቶን ቪላ ንፈረንሳዊ ተኸላኻላይ ኣክሰል ዲሳሲ ካብ ምዕራባዊት ለንደን ክለብ ቸልሲ ንምፍራም ኣብ ስምምዕ ከም ዝበጽሐት ይግለጽ። እዚ ወዲ 26 ዓመት ተኸላኻላይ ኣክሰል ዲሳሲ ክሳብ መወዳእታ ናይዚ ዓመተ ስፖርት ብልቓሕ ናብ ክለብ ኣስቶን ቪላ ክጽንበር ምዃኑ ተፈሊጡ። ክለብ ቸልሲ ካብዚ ናይ ልቓሕ ምስግጋር 5 ሚልዮን ፓውንድ ክትቅበል ምዃና ይግለጽ። ክለብ ቶተንሃም ነዚ ተጻዋታይ ኣብ ሕቑፎኣ ንምጽንባር ተመሳሳሊ መጠን ክፍሊት ክትሓትት እኳ እንተጸንሐት፣ እቲ ተጻዋታይ ግን ንክለብ ኣስቶን ቪላ ከም ዝመረጸ ይግለጽ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።